መሶብ፣ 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 መሶብ። ፍልጠት፣ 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 ፍልጠት። መሶብ፣ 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 መሶብ። ፍልጠት፣ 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 ፍልጠት። እዚ መደብ እዚ ንግሆ ብድምፂ ሓፋሽን ሬድዮ ዛራን ካብ 6 ክሳብ 6:30 ቅድሚ ቀትሪ፣ ከምኡ እውን ቀትርን ምሸትን ብሬድዮ ኑማ ይፍኖ። መሶብ ፍልጠት። ሰላም ዝኸበርኩም ሰማዕትና፣ እንሆ ካብ መጋቢት 23 ክሳብ 25 1993 ዝተኻየደ ረፈረንደም 25 ዓመት ታሪኻዊ ህያብ፣ ንሰብ ጸጋ ዕድመ ድማ ንመዘከርታ ክኸውን 25 ዓመታት ንድሕሪት ተመሊስና፣ ንሎሚ እውን መቐጸልቱ እዩ ክህልወና። ናይ መወዳእታ ክፋል እዩ። ሰናይ ምክትታል። ሓሊማ መጺስኒ ንልኣነት ሓለማ ንሕረግልና ሕርያትና ንከምኩማ። እም ሓሊማ መጺስኒ ንልኣነት ሓለማ ንሕረግልና ሕርየት ንከምኩማ። ምራድና ሞር መንበዲር ቆልና ከፋንት በሪ ዓላ እታመይት ወብ ደማዩም ንትዋል ሓቋጢት ለኸድራ ግልሰኒ ታንዳሊ ዲባቱ ለሳየትና። እንኮ መዓልትላ ብኣለም ሰገድ ተስፋይ። ዲባት ትፈሌ ላመ ቤላ መከሬ። ሶሉስ ምሸት 27 ሚያዝያ ኣብ ፊት ካቴድራል ዝዘልል ዝነበረ ህዝቢ ምሕላፍ ከሊኡና ባዕልና ክንዘልል ምስ ጀመርና፣ "ነዚ ህዝቢ እዚ ካልኣይ ግዜ ምተጋደልኩሉ" ኢሉኒ ምሳይ ዝነበረ ገዲም ተጋዳላይ። ኣብ ካልእ እዋን ምናልባት ተካል ትምኒቱ "እንታይ ብዛዕባ ምግዳል ኣሕሰበካ? ትም ኢልካ ዘይትዘልል?" ምበልክዎ ኸውን። ካብ ርሱን ሓጎስ ካብ መዓሙቕ ልቡ ይዛረብ ስለ ዝነበረ ግን ኣብ ትርጉም ቃላቱ ድሂበ። ካልኣይ ግዜ ምግዳል ትምኒቱ ትምኒት ዝኾነ ተጋዳላይ ኣይኮነን። ነቲ ተጋዳላይ ዝኸፈሎ መስዋዕትን ዝሓለፎ ጽንኩር ኩነታትን ነቲ ህዝቢ ኤርትራ ዝተጻወሮ ሕሰምን መከራን ኣሽንኳይዶ ኣብ ገዛእ ነብሱን ህዝቡን ኣብ ልዕሊ ጸላኢ እውን ክወርድ እሞ ኣየናይ ተጋዳላይ እዩ ክደሊ? ኖ፣ ትምኒት ኣይኮነን፣ ምስጋና እዩ። ምስጋና ንህዝቢ ኤርትራ፣ እፎይታ፣ ሩፍታ፣ ክቱር ሓጎስ ናይ ሓደ ንነዊሕ ዓመታት ተቓሊሱ ፍረ ጻምኡ ዝረኸበ ዕጉማ ነቲ ክምነዮ ዘይክእል ተመንዩ። ኣብ እዋን ብረታዊ ቃልሲ ተጋደልቲ ሕጉሳት እዮም ዝብል ቃላት ንቡራት መግለጺኦም እየን ነይረን። ግን እንታይ ዓይነት ሓጎስ ካበይ ከ ዝመጸ? ኩሉ እቲ ንተጋዳላይ ዘጋጥም ዝነበረ ኩነታት ሕጉስ ንክኸውን ዘተባብዕ ኣይነበረን። ኩናት ሕሱም፣ ኣዕናዊ፣ ቀዛፊ፣ ፍቑራት ዝፈላሊ፣ ቆልዑ ዘዘኽትም፣ ስድራ ቤታት ዘጽንት ጨካን ኩናት ዕማም ተጋዳላይ እዩ ነይሩ። ሎሚ ድዩ ክመውት ጽባሕ፣ የዕንቲ ድዩ ክስእን፣ መሓውሩ ከይፈለጠ ክዋጋእ ነይርዎ። ፈትዩ ኸ ኣይኮነን፣ ባህጊ ኩናት ሃልይዎ። ከይፈተወ ደም እናጠዓሞ ሰላም ንኸምጽእ ተዋጊኡ። ሓጎስ ተጋዳላይ ኣብ ውሽጢ እዚ እዩ ነይሩ። ኩናት እኳ ብቐንዱ እዩ። ዕለታዊ መነባብሮኡ እውን እንተኾነ ሓጎስ ዘምጽእ ወይ ዝዕድል ኣይነበረን። ኩባያ ሻሂ ዝረኸበት ሽሻይ ትቑጸረሉ። ዕቋር ማይ ኣባጅጎ እናሓንሳብ ዝዓሰወ ዝሸተተ፣ ኣብ ዝባን ሰብ መንገዲ 2 ሰዓት መጺኡ ብመኽደን ብራሾ ዝዕደለሉ ጥዑም ናብራ ዝበሃል ካብ ኣእምሮ ተሓኺኹ ዝኸፍአ እናዘከርካ ብኽፉእ እትጸናንዓሉ ህይወት እዩ እሞ ከመይ ኢሉ ሓጎስ ከምጽእ? ሓጎስ ተጋዳላይ ግን ኣብ ውሽጢ እዚ እዩ ነይሩ። ስዕረት መሪር እዩ። ዝያዳ መሪር ዝገብሮ ጀጋኑ ኸፊልካ ዘምጻእካዮ መኽሰብ ተወሰኽቲ ጀጋኑ ኸፊልካ ስለ ተጥፍኦ እዩ። ይዝከረኒ ምዝላቕ ብዘይካ ኣዝዮም ዝተሃስዩ ኩሉ ካልእ ውጉእ ይኹን ጥዑይ ብእግሩ መሪሹ ካብ ከረን ኣፍዓበት ምስ ኣተወ ኪኖ ኣፍዓበት ኣብ ማዕሚደ ድምፂ ብርቱዕ ውግእ ተቐቢልዎ። ሰዓት እኳ ኸይጸንሐ እቲ ምርሽ ሓዲሩ ዝወዓለን ውጉእን ገለ ምሳና ዘዝለቓ ኣዴታትን መጋርያ ኣጒዶም ዲቕ ዝበለ ጓይላ ተኸኢሎም። ሓደ ምሳይ ዝነበረ ወጻእተኛ ኣፍዓበት ትተሓዝን ዘይትተሓዝን ከይፈለጡ ህይወቶም ኣብ ሓደጋ ከሎ ጓይላ ይገብሩ። ተጋደልቲ እኮ ጽሉላት እዮም ኢሉኒ። ድሕሪ ደቓይቕ ግን ምጽላል ሓይሽ እናበለ ባዕሉ ኣብቲ ጓይላ ክስዕስዕ ረኺበዮ። ኣብ ውሽጢ ስዕረት ሓጎስ ዝከኣል እንተኾይኑ ተጋዳላይ ተሓጒሱ የሐጉስ ነይሩ እዩ። መጎት ይኹን ርትዒ ተጋዳላይ ኣብ ዓወት ክስሕቕን ብሓጎስ ክፍንጭሕን ይጽበዮ። ግን ብዘይ ሓዘን ዝጸንበሎ ዓወት ነይሩ ኢለ ኣይኣምንን። ፈታሕቲ ሽግር ኣዒንቲ ጋንታ ዝበሃሉ ገና ቅየኦም ዘይተነግረሎም ምዑታት ተጋደልቲ ብሓደ ክልተ ዘይኮነስ ብዓሰርተታት ዘይወድቁሉ ዓወት ከመይ ጌርካ ይሕሰብ ወይ ይመጽእ? ብርጌድ ብምልእታ ተዓዊታ። ሽሻይ ሰሊባ ክንሳ ከየድረረ ዘሕድር ዓይነት መስዋእቲ ክንደይ ዘይሓለፈ። ውድብ ሙሉእ ዝን ዘበለ መስዋእቲ ክንደይ ፈንጠዝያ ዓወት ዘይኮለፈ። በርሀ ጻዕዳ ኣብ ናቕፋ፣ ኢብራሂም ዓፋ ኣብ ምፍሻል ወፍሪ ባሕሪ ነጋሽ፣ ዓሊ ኢብራሂም ኣብ ምፍራስ እዝናደው ክንደይ ምኽብሎም። ኣብ ሓንቲ ስኑ ነኺሱ ዝረኽባ ምንጪ ሓጎሱ፣ ሓጎስ ተጋዳላይ ክሸራረፍ፣ ክቆማምጣ፣ ብሕሱም ክኮላለፍ ሕጊ ኹናት እዩ ነይሩ። መስዋእቲ እንተዘይነብር እውን ኩሉ ግዜ ዓወት ንተጋዳላይ ዝያዳ ሓላፍነት ምስ ተሰከሞ ስለ ዝነበረ ተዓዊተ ኢሉ ክቐስን ከቶ ኣይክእልን ነይሩ። ዋላ ኣስመራ ምስ ተታሕዘት ሙሉእ ሓርነት ምስ ኮነ። ርግጽ ናይ ሽዑ ግንፋለ ሓጎስ ህዝቢ ነቲ ዝቐነየ እውን ይሓልፎ ይኸውን። እቲ ዝረኣዮ ተጋዳላይ ከኣ ብኡ መጠን ክግንፍል ግድነት እዩ። ግን እቲ ዝበዝሐ ንባርክኡ እዩ ኣንቆልቂሉ። ኣስመራ ኣብ ቅድሚ ዓይኑ ሕውዝውዝ እናበለቶ ብኡ ኣቢሉ ንዘለኣለም ዝተፈለያ። ኩሉ ከም ዝፈልጦ ድማ እቲ ዝተረፈ ነቲ ዝሓለፈ 2 ዓመት ብዝያዳ ሓላፍነት፣ ዝያዳ ምጽማም፣ ተጸዋርነትን ስክፍታን ከሕልፎ ጸኒሑ። ሓጎስ ተጋዳላይ ደኣ እሞ እንታይ እዩ ዝዓይነቱ? ካበይ ዝመጸ እዩ? ምናልባት ብዙሓት ነዚ ሕቶ እዚ በብመንገዶም ይምልስዎ ይኾኑ። ንዓይ ከም ዝመስለኒ ግን ምንጪ ሓጎስ ተጋዳላይ ናይ ሽዑ ናይ ሓንቲ ደቂቕ፣ ሰዓት፣ መዓልቲ ወይ ዓመት ኮይኑ ይፈልጥን። ምንጪ ሓጎስ ተጋዳላይ ተስፋ፣ እምነት፣ ሃንቀውታ እዩ ነይሩ። ኪኖ ደረት ትርኢት ሓንቲ ብብሩህ መጻእ ዕድልና ዘጠመቐ ዓለም ሃኒጹ ትሕመቕ ትጸብቕ፣ ይርኣያ ኣይርኣያ ናብ ኣገጹ መርሹ። ራህዋ ንረኽበላ እንኮ መዓልትላ ድዩ ዝበለ ወዲ ትኹል 50,000 ኣይረኣይዎን። ግን ከምዛ ዝርእይዋ ብሃንቀውታ ናብ ኣመርሾም። ልዕሊ ኩሉ ካልእ እዚ ንተጋዳላይ ሓዘን ክስከም፣ ስዕረት ክውሕጥ፣ ጸበባ ክጥሕስ ኣኽኢልዎ እዩ። ይኹን እምበር ልቡ ተሰኪማቶ ዝጸንሐት ዋላ ዝሓለፈ 2 ዓመት ናይ ሓርነት ዘይደበሶ ከቢድ ጽዕነት ነይርዎ እዩ። ብኡ እንተዝቕጽል ሰሉስ እንተዘይትመጽእ ሰኻኽ ምበለ መስለኒ። ወይለይ ንምንታይ ድዩ ነይሩ ዝኹሉ ኢሉ ኣብ ምስትንታንን ምስትምሳልን መኣተወ። ሓቁ ኸኣ ምኾነ። ምኽንያቱ ብዙሕ ስለ ዝኸፈለ፣ መነባብሩ ይኹን ዓይነት ሓጎሱ ብመሰረቱ ስለ ዘይተቐየረ። ብሰሉስ ግን ተጋዳላይ ተደቢሱ፣ ልቡ ተሰኪማቶ ዝነበረ ጾር ኣራጊፋ። 99.8 ካብ ሚእቲ ህዝቢ ኤርትራ እወ ድሚጹ። ንተጋዳላይ ኣገናዕ ማለት እዩ እሞ፣ እዚ ሞሳ ከይተጸበየ ንሓርነትን ሓድነትን ህዝቡ፣ ህይወቱ፣ ኣካላቱን ንእስነቱን ዘወፈየ ክፋል ሕብረተሰብና ክንዲ ዓብ ህያብ፣ በረኸት፣ ካሕሳ መርታ ግዜ ኣብ ናይ ምግዳል ህይወቱ ድማ ዘይተሸራረፈ፣ ዘይተቆማመጠ፣ ዘይተኾላለፈ ሙሉእ ሓጎስ ተሓጒሱ። ሓጎስ ህዝቢ ጥራይ ኣይኮነን ኣለዓዒልዎ፣ ብነብሱ እዩ። ብውሽጡ ጸዋር ልቡ መትንታት ከፊታ፣ ሕርኽራኻ ደርብያ፣ ሓድሽን ውዑይን ደም ፈንያትሉ። ካልኣይ ግዜ ምተጋደልኩያ ነዚ ኩሉ ምጺኣ። ስለዚ ብዙሓት ብጾተይ ተሓቢንና እምበር፣ እንቋዕ እባ ተጋደልና ክብሉ ቀንዮም። ኣነ እውን ብወገነይ ተሓቢነ፣ እንቋዕ ተጋደልኩ ብምባል ኣብ ህዝቢ ኤርትራ ዘለኒ ኣድናቖትን ልዑል ኣኽብሮትን ክገልጽ ከለኹ፣ ኣሽሓት ተጋደልቲ ምሳይ ከም ዝሰማምዑ ብምእማን እየ። ኤርትራ ብሩህን ትስፉውን መጻኢ ኣለዋ። ፍሉይ ልኡኽ ውድብ ሕቡራት ሃገራት ኣብ ረፈረንደም ኤርትራ ሚስተር ሳሚር ሳምባር ብ5 ግንቦት ርብዒ ጎደል ን11 ቅድሚ ቀትሪ 1993 ንጋዜጠኛታት መግለጺ ሂቡ ነይሩ። ጽሟቕ ትሕዝትኡ ይስዕብ። ኣኑ ምርግጋጽ ምስ ኮሚሽን ረፈረንደምን ካልኦትን መጻኢ ዕድል ህዝብን ሃገርን ብናጻ ውሳነ ንኽትግበር ብብሩህን ብቕንዕናን ሰሪሕና። እቲ ብዝያዳ ዘደንቐኒ ህዝቢ ኤርትራ ሓበራዊ ድሌቱ ኣብ ምድማጽ ምርግጋጹ እዩ። ኣነን ብጾተይን ካብዚ ተመክሮ እዚ ብዙሕ ተጠቒምና ኣሎና። ኣብ ዝምድና ኤርትራን ውድብ ሕቡራት ሃገራትን ከኣ ሓድሽ መድረኽ ተኸፊቱ ኣሎ። ካብ ኤርትራ ናይ ፍቕርን ሕውነትን ምድግጋፍን መልእኽቲ ሒዘ ይኸይድ ኣለኹ። ህዝቢ ኤርትራ ምስ ህዝቢ ዓለም ብንጥፈት ክዋሳእ ከም ዝደሊ፣ ኣብ ኤርትራ ጥራሕ ዘይኮነ፣ ኣብ ጎረባብቲ ሃገራት እውን እንተኾነ፣ ሰላምን ምድግጋፍን ክህሉ ከም ዝጽዕር፣ ኤርትራ ኣብ ኣህጉራዊ ማሕበረሰብ ተረኣ ክትጻወት ቅርብቲ ምዃና ተገንዚበ ኣለኹ። ረፈረንደም ኤርትራ ብናይ ዓለም ማዕከናት ዜናን በቶም ዝተዓዘቡ ወጻእተኛታትን ዓቢ ክብረትን ኣድናቖትን ክረክብ ክኢሉ እዩ። ግደ ውድብ ሕቡራት ሃገራት እውን ዓቢ ኣቀባብላ ረኺቡ። ውድብ ሕቡራት ሃገራት ንህዝቢ ኤርትራ ከምቲ ኣብ ምውሳን መጻኢ ዕድሉ ምስኡ ደው ዝበለ፣ ኣብ ምህናጽ ሃገሩ እውን ኣብ ጎኑ ደው ከም ዝብልን ከም ዝደጋገፍን እምነት ኣሎኒ። ውድብ ሕቡራት ሃገራት ነታ ብናይ 30 ዓመት ኲናት ዝዓነወት ኤርትራ ዳግም ኣብ ምህናጽ ንጡፍን ኣድማዕን ተራ ክትጻወት ምእንቲ ለበዋይ ከመሓላልፍ እየ። ከም ዝርድኣኒ፣ ውድብ ሕቡራት ሃገራት ንኤርትራ ስሙርን ምሉእን ምድግጋፍ ክገብረላ ሓደ ካብቲ ክብሪ ዘለዎ ጻዕሪ እዩ። እዚ ዝግበር ድማ ብጻዕሪ ህዝቢ ኤርትራን ብምትሕብባር ኤርትራን ውድብ ሕቡራት ሃገራትን እዩ። ኤርትራ ብሩህን ትስፉውን መጻኢ ኣለዋ። ህዝቢ ኤርትራ ንጡፍ፣ ተስፋ ዘለዎ፣ ሰራሕተኛ ህዝቢ እዩ። መሰሉ ንኽጥቀም ንነዊሕ ዓመታት ተዓጊሱ፣ ሕጂ እውን ሃገሩ ንምህናጽ ብደረጃ እቲ ዘርኣዮ ትዕግስትን ቃልስን ዓቕሙ ከወፊ እዩ። ህዝቢ ኤርትራ ፍትሓዊ መሰል ርእሰ ውሳኔኡ ንምርግጋጽ ዘርኣዮ ጽንዓት፣ ሕጂ ኸኣ ንኹሎም ኤርትራውያን ምስጋናይ ከቕርበሎም እፈቱ። ብልጽግናን ምዕባለን እምነየሎም። ዝግብኦም ከኣ እዩ። ለቴልክያ ኣማንታ ሰኒ ትበይም ሓሊማ ሰርጎ ዲማ ህታታ ዑንፈት ያሕብር ሰማ። ለቴልክያ ኣማንታ ሰኒ ትበይም ሓሊማ ሰርጎ ዲማ ህታታ ዑንፈት ያሕብር ሰማ። ላማ ኢላለል ኣቤ ግልሓሪቲ ገማ ኢንሓድገ ግዜ ልማይ ውናውያም ሕና ኣዜማ። ዳህለይ ግነ ግንሕሬ ኣባይ ልከምኩማ ሓዋንቱ ለጠልማ። ንሕና ምሳኺ ወለል ብሙሴ ኪዳነ። ኣብዚ ቅነ እዚ እቲ ብወካልነት ሰውራ ኤርትራ ብህዝቢ ኤርትራ ዝጠራጠር ንረፈረንደም ክወቅስ እንተኾይኑ፣ እቲ ብዛዕባ ፍቕሪ ህዝቢ ኤርትራ ንሰውርኡ ክፈልጥ ዝደሊ ንጎደና ሓርነት ክውከስ ኣለዎ። ንድምፂ ህዝቢ ኤርትራ ዳግም ዘረጋገጸ ኣሃዛት ውፅኢት ረፈረንደም እንተኾይኑ፣ ንናጽነት ክሳብ ክንደይ ከም ዝናደያ፣ ክንደይ ሃንቀውታ ከም ዘለዎ፣ ምስ ረኸባ ኸዓ ብኸመይ ከም ዝሓቖፋ ዘርኣየት ዝያዳ ካልእ ቦታታት እዛ ጎደና እዚኣ እያ። ኣብ ተዘክሮ ዓለም እዚ ቅነ እዚ ብቅነ ምድማፅ ኤርትራውያን ክዝከር ዝነብር እንተኾይኑ፣ እቲ ድምጺ ብቐደሙ ፍሉጥ፣ ኣብ ተዘክሮ ህዝቢ ኣስመራ ከይተረስዐ ዝነብር፣ እቲ ብዘን ዓበይቲ ጎደናታት ኣስመራ ዝቐነየ ፍስሃ እዩ። ንምሉእ ቅነ ዝቐጸለ ምሉእ ፍስሃ እዩ። ቅድሚ ሕጂ ኣብዘን ጎደናታት እዚኣተን ነዚ ዝመሰለ ኩነታት ኣይተራእየን እኳ እንተዘይተባህለ፣ ብርግጽ መዘና ዘይነበረን። እቲ ዝበለጸን ጫፍን ናይዚ ጽምብል ከኣ ኣብ መጨረሽታ ናይዚ ቅነ እዩ መጺኡ። ነታ እንኮ ዝተረፈቶ ጽዋእ ምረቓ ኣህጉራዊ መጽኢ ዋና ጸሓፊ ናብ ጎደና ሓርነት ዘምርሕ ህዝቢ ኣስመራ፣ ኣዴታት ዕምባባታት እናነጸጋን እናዓለላን፣ ቆልዑ እናጨርሑ፣ ባንድታት ሙዚቃ እናመረሻ፣ ሃይማኖታውያን እናዘመሩ፣ ብእግሪ፣ ብብሽግለታ፣ ኣብ ውሽጢ መኪና፣ ኣብ ልዕሊ መኪና፣ በብውልቂ እናዘለሉን እናተወዛወዙን እናጨደሩን፣ በብጉጅለ እናሳዕስዑን እናደበሉን እናጨርሑን፣ ብእግሪ እናጎየዩ፣ ብብሽክለታ እናደወሉ፣ ብመኪና ቢብታ እናነፍሑ፣ ከካብ ገዝኦም ነነቲጎም ብምውጻእ፣ ምስቲ ፍሽኽታ ጎብለል ዝዓሰሎ ገጻቶም ንጽርግያታት ኣስመራ ዓሰልዋ። ጸሓይ ዓሪባ፣ ግዜ ንሰዓት 8 ክገማገም እንከሎ፣ ዛጊት ምሉእ ህዝቢ ኣስመራ ኣብ ጎደና ሓርነትን ሰማእታትን ኣትዩ ነይሩ። ኣብ ኩሉ ካልእ ጎደናታት ኣስመራ ሰዓታት እቶ እቶ ከም ዝተኣወጀ ጥር ትብል ነብሲ ኣይነበረትን። ገዝኡ ዝተረፈ ሰብ ይከሰስ። ብዘይካ ፍጹም ዘይክእሉ ሕሙማት፣ ዓዲ ዝወዓሉ ሽማግለታትን ተሓዚሎም ከይወጹ ዝተረፉ ህጻናትን። ፍጹም ኣብ ታሪኽ ኣስመራ ክንድዚ ዝኣክል ሰብ ኣብ ክንድዚ ዝጸብብ ቦታ ተኣኪቡ ኣይፈልጥን። ክንድዚ ብዝሒ ረጊጽዎ ዘይፈልጥ፣ ንኽንድዚ ህዝቢ ዘይተሓስበት ጎደና ሓርነት፣ ኣራእሶም እምበር ዓይነት ክዳውንቶም ብዘይረአ ህዝቢ ተቐጸጸት። ኣብ ንቡር ኩነታት ንኽትስንጥቓ 5 ደቂቕ እትወስድ ጎደና፣ ኣብዚ ግዜ እዚ እናተረገጽካ፣ እናተጓነጽካን እናተዓበስካን፣ ግን ከኣ ከይተባኣስካ ዝያዳ 1 ሰዓት የድልየካ። ኢጣልያውያን ንጎደና ሓርነት ክሃንጹ እንከለዉ፣ ካብ መጻኢ ዕለታት ሓደ መዓልቲ ኣብዛ ጎደና እዚኣ ክንድዚ ዝኣክል ህዝቢ ኣስመራ ሓርነቱ ንኽጽምብል ክእከብ እዩ ዝብል ሓሳብ እውን ኣይነበሮምን። ይትረፍዶ እዚ ብዝሒ እዚ ብሓንሳብ ኣብ ሓደ ግዜ ኣብዛ ጸባብ ቦታ ክስዕስዕ ኢሎም ክግምቱ እንተዝፈልጡ ግን ናይ ነገር ገዛእታ ወይ እውን ኣይምሃነጽዋን። ስለዚ ኸኣ ህዝቢ ኣስመራ ኣብዚ ጸቢብ ቦታ ጽውኡ ንምሕቋፍን ነንሓድሕዱ ንምትሕቁቋፍን ምስቲ ብርሃን ዝዝርጋሕ ገጹ ኣብ ትሕቲ ደባን ብርሃን ኤሌክትሪክ ነቲ ዝቐነየ በዓል ናብ ጥርዙ ኣብጽሖ። ንህዝቢ ኤርትራ ስምን ገጽን ዝሃበቶ መዓልቲ እያ። ካብ ሽዑ ንደሓር ሃገሩ ናጻ ምዃና ፈሊጡ፣ ምረቓ ሓያለይ መንግስታት ሰሚዑ፣ ኣብ መንጎ እቲ ዝተኣከበ ሕቡንን ሕጉስን ህዝቢ፣ ስድራ ቤቱ፣ ኣዕሩኽቱ፣ ደቂ ሃገሩ ርእዩ ጎብለል እዩ። እቲ ዝፈጠረለይ ተመስጦ ብቓላት ዘይግለጽ፣ ኣብ ውሽጥኻ ዝስምዓካ ጥራሕ እዩ፣ ኢሉኒ መንእሰይ ኣለም ነጋሲ። ምልክት ፍጻመ ሓደ ኣገባብ ህይወትን ምጅማር ሓድሽን ፍጻመ ናይ ሓደ ነፍሲ ወከፍ መዓልቲ ብምሉእ ወኒ ዝሰርሕሉ ዝነበረ ነገር እዩ ነይሩ። ንዝሓለፈ ዋጋን ምረትን በጃ እዚ ይኹን ዘብል ህይወት ናይ ምሉእ ርዌት ዝማርኽ ትርኢት እዩ ነይሩ። መሳዕስዒ ዘይኮነ መርገጺ ቦታ ኣብ ዘይርከበሉ ፍሉይ ትርኢት ክመጽእ ምዃኑ ካብ መጀመርታ እዋን ርዱእ እዩ ነይሩ። መን እዩ እሞ ሳዕስዒት ከቋርጽ? መብዛሕትኡ ካብ ደርፊ ናብ ደርፊ፣ ካብ መጀመርታ ክሳብ መወዳእታ ብዘይ ዕረፍቲ፣ ብምሉእ ስምዒትን ሓይልን ሳዕሲዑ። ዘይስዕስዕ ሰብ እንተ ነይሩ፣ ተጎኒጹ ደው ዝበለ ወይ ዝጠፍአ ዓርኪ ዘናዲ ወይ ከኣ ዝሓሸ ቦታ ዝደልን ዘቋምትን ክኸውን ኣለዎ። እቲ ጽዑቕ ግን ሳዕስዒት ሕጊ ዘይብሉ ምዃኑ እዩ እምበር ኣይምተኻእለን። ዝላ ኣካል ንቡር ኩዳ ኣይኮነን። ነቲ ዝነበረ ኩነታት ግን ንቡር ዝብሎ የለን። ሓደ ማእከላይ ዕድመ ዘለዎም ሰብኣይ ክስዕስዑ ኣትዮም። ናይ ነገር ልማድ ከኣ ምኹዳድ ክጅምሩ ደልዮም። ኣብታ ውህብቲ ቦታ እቲኣ ዘይሕሰብ ምዃኑ ምስ ተረድኦም፣ ከምቲ ካልእ ሰብ ዝገብሮ ዝነበረ ንላዕሊ ክዘሉ ጀመሩ። ወዲ ምስ ወዲ፣ ጓል ምስ ጓል፣ መን ኣለኻ ብዘየገድስ፣ እቲ ሽዑ ዝነበረ ሕጊ ሳዕስዒት ዘፍቅዶ ምዝላል ጥራሕ እዩ። ገለ ነንውልቁ፣ ገለ ተተሓሒዙ፣ ገለ ኸኣ ተሓናጊሩ። እቲ ዝነኣሰ፣ ዝሓየለን ዝቐልጠፈን፣ እቲ ካብ ካልእ ዝለዓለ ዝዘልል እዩ። ኣብ ኩሉ ሳዕስዒት ወናማት ከም ዘለዉ፣ እቲ ብዚ ሳዕስዒት እዚ ወናም ክበሃል ዝግብኦ፣ እቲ እናተቋጻጸየ ዝለዓል ዝዘልል እዩ። ከምዚኦም ዓይነት ድማ ብዙሓት ነይሮም እዮም። ጽግዕ ኢሎም ሰብ ኣብ ዘይበዝሖ ጨናፍር ጽርግያታት ንቡር ዝስዕስዑ እውን ኣይተሳእኑን። ሓደ ጻዕዳ ጋዜጠኛ ተሓናጊሮም ክስዕስዑ ብዓይኒ ቪድዮ ካሜርኡ ምስ ረኣየ፣ ነታ ካሜራ ምእማን ስኢኑ ካሜርኡ ውሪዱ ክዕዘብ ጀመረ። እንተኾነ ሽዑ እውን ክርድኦ ኣይከኣለን። ንሓርነት ብኸምዚ ዘስተማቕራ ምረት ዝጠዓመ እዩ። ንሱ ከም ውህብቲ ወሲድዎ እዩ ዓብዩ። ንሱ ደኺሙ፣ እቲ ኩሉ ዝዘልል ከኣ ምስ ሓይሉ ከም ዝነበረ ካብ ትርኢቱ ብሩህ እዩ ዝነበረ። ከም ገለገለ ሰባት ኣብቲ ቦታ ምህላዎም ጥራይ ዘሐጎሶምን ተጸጊዖም ዝዕዘቡን ዝነበሩ ሓደ ሽማግለ ሰብኣይ ንኹሉ ነገር ምስ ኣስተውዓሉ፣ ድሕሪ ሕጂ ብሕጉሰ እየ ክመውት በሉ። እዞም ግሩም ጥዑም ዓቢ ሰብኣይ ክሞቱ ዝደሊ የለን። እሞ ብሕልፊ ኸኣ ቅድሚ 24 ግንቦት፣ እቲ ህዝቢ ኤርትራ ናጽነቱ ዝመንዝዓሉ ዕለት፣ እቲ ናጻ ኤርትራ ብወግዒ እትእወጀሉ ዕለት፣ ሽዑ ብርግጽ ዝያዳ ክህሉ እዩ። ናጽነት ዝመጸ ጀጋኑ ኣሕዋትና፣ ወዛዚምናዮም ኣታ ብድምጽና። ወቕሪ ውሳኔ ኣብ ታሪኽ ህይወትና ኣየጽፈት ዓለም ኣዛሪብና። ኣብ ጓሓፍ ደርቢና ሰማያዊት ሕብራ ኣብ ሳንዱቕ ዓቂብና። ወ ናጽነት ኢልና ብሓበረ፣ ወ ናጽነት ኢልና ብሓበረ፣ ዳግማይ ኣመስኪርና ድምጽና። ዝኸበርኩምን ዝኸበርክንን ሰማዕትና፣ ብምኽንያት 25 ዓመት ዝኽሪ ረፈረንደም ዘዳለናዮ ካብ ሶኒ ጀሚርና ዘቕረብናልኩም ትሕዝቶ ኣብዚ ክንዛዝም ኢና። ሶኒ ንጥቕሚ ማይ ብዝምልከት ኣቋሪጽናዮ ዝነበርና መደብ ኢና ከነቕርበልኩም። ስለ ምክትታልኩም ነመስግን። ሰናይ ቀዳመ ሰንበት እናተመነና ንሰናበት። ሰላም። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ፣ ኣንበልቢላ ማእኸለን ኮይና፣ ኣንበልቢላ ማእኸለን ኮይና። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ፣ ኣንበልቢላ ማእኸለን ኮይና፣ ኣንበልቢላ ማእኸለን ኮይና። ኣቲኽዶ ኣብቲ ዓቢ ገዛ ከፊትክዮ ዓቢ መጋረጃ ምስ ዓለምኪ ማዕረ ተሰሪዕኺ ኮፍ በልዮ ዓለም መንበርኪ ግያዩ ጉዕዞ መንገድኺ ኣየጽበት ኣቋራጭ መሪጽኪ ጽንዓት ህዝቢ ጽንዓት ሰራዊትኪ ዘይህመል መሬት መረኽቢ። ይታከብ ታሪኸት ናይ ቃልሲ ኣውልዔ መን ኣሎ ከማኺ ኮኽርትዩ ናብ ዓለም ታሪኽኪ ተጸቢኺ ን2 ዓመት ህዝብኺ ድሌቱ ክሕተት ዕዉት ነይሩ ግዜ ረፈረንዶም ብሓበራ ነጻነት ብሓበራ ነጻነት። ኣበይ ተሪፉ ሽናይ ኣበይ ተሪፉ ኣበይ ተሪፉ ሃጃማይ ኣበይ ተሪፉ ኣበይ ተሪፉ ካለ ኣበይ ተሪፉ ኣበይ ተሪፉ ጎበዛይ ኣበይ ተሪፉ ንዓኽ እዩ ነጻነት ሓሊፉ። ኣበይ ተሪፋ ወይነይ ኣበይ ተሪፋ ኣበይ ተሪፋ ፋኑሰይ ኣበይ ተሪፋ ኣበይ ተሪፋ ሃጃሚት ኣበይ ተሪፋ ኣበይ ተሪፋ ወይነይ ኣበይ ተሪፋ ንዓኽ እያ ነጻነት ወጃ ሓሊፋ። ዒላና፣ ሓደ ደምበ ሓደ መጋርያና፣ ሓደ ዓዲ ሓደ ዝባይቶና፣ ኣውሊዔና ናብ ባንዴራና፣ ኣብ ትሕቴኺ ተዓቒብና ኣለና። ኣምበር ይብሉ ባንዴራና፣ ኣምበር ይብሉ። ሓደ ሩባ ሓደ ዒላና፣ ሓደ ደምበ ሓደ መጋርያና፣ ሓደ ዓዲ ሓደ ዝባይቶና፣